ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ናብ ዝርዝር ዜና ምስ እንሰግር፣ ንሕርሻታት ዓዲ ዑመር፣ ተሰነይን ኣለቡን ዝሓቁፍ ፕሮጀክት ሕርሻ ዓዲ ዑመር፣ ኣርባዕተ ዓሌታት ከብትን ክልተ ዓሌታት ኣባጊዕን ብምርባሕ ኣተባባዒ ውጽኢት ይርከቦ ከም ዘሎ ክኢላታት ሓቢሮም። ወኪል ኤሪና ቀዳዊ ተወልደ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። ኣብ ፕሮጀክት ሕርሻ ዓዲ ዑመር ምሩጻት ናይ ጸባ፣ መፍረን ስጋን ከብትን ጠለበጊዕን ናይ ምርባሕ ንጥፈታት ኣተባባዒ ውጽኢት ይርከቦ ከም ዘሎ ኣካየድትን ክኢላታትን ምርባሕ ጥሪትን ሓቢሮም። ኣካየዲ ስራሕቲ ፕሮጀክት ኣቶ ወልደ ገብርኤል ወልደ ማርያም፣ እቲ ኣብ ክረምታውን መስኖኣውን ሕርሻ ምርባሕ ጥሪትን ዝነጥፍ ፕሮጀክት ንሕርሻታት ዓዲ ዑመር፣ ተሰነይን ኣለቡን ከም ዝሓቁፍ ብምጥቃስ፣ ብጋይት፣ ቀያሕቲ ሓማርያን ድቓላ ጋሙስን ዝዓይነተን ከብቲ፣ ከምኡ እውን ገረጅን ሓማርያን ካብ ዓሌታት ኣባጊዕ ብምርባሕ ዓመት ሙሉእ ዘየባትኽ ቀረብ ስጋን ጸባን ይገብር ምህላዉ ሓቢሩ። እዚ ሕርሻ እዚ ኣብ ሰለስተ ደረጃታት ይነጥፍ። ክረምታዊ ሕርሻ፣ መስኖኣዊ ሕርሻ፣ ምስባሕን ምፍራይን ጥሪት ከኣ የጠቓልል ማለት እዩ። ሕጂ ብሓፈሻ በቲ ናይ ሃብቲ እንስሳ ክንጅምር ከለና፣ ዳርጋ ርብሕ ዝበላ ጥሪት ኣለዋና። እተን ጥሪት ኣብ ሰለስተ ደረጃታት ንሓልፈን። ብከብቲ ክንጅምር፣ ከብቲ ሓልፋ፣ ሓማርያ፣ ባርካ ኢለን ኣብ ሰለስተ ደረጃታት ኣለዋና። እተን ባርካ ናይ መስባሕ ትኾና ከለዋ፣ እተን ሓማርያ ወላ ሓልፋ ከኣ ናይ ጸባ ከብቲ ማለት እየን። እዚ ሕጂ እቲ ንጥፈታት ናይ ጥሪት ክንሪኦ ከለና፣ ኣብ ኩሉ ደረጃታት ኣብ መሉእ ሃገር ዘላ ናይ መኮነን ጥዕና ሕክምና ግንባራት ማለት እዩ፣ ናብ ኩሉ ናይ ስጋ ንሰድድ፣ ከምኡ እውን ኣሓዳሪ ቤት ትምህርቲ፣ ብዓብዩ ከኣ ሰዋ ማለት እዩ። ሓላፊ ኣሃዱ ሃብቲ እንስሳ ኣቶ ኣድሓኖም ኣብርሃለይ ብወገኑ፣ ምርባሕን ምስባሕን ናይ ጸባን ስጋን ከብትን ጠለበጊዕን ብዕቱብ ሳላ ዝተሰርሓሉ፣ ጥሪት እናሰሰና ብምምጽአን ብርትዓዊ ዋጋ ቀረብ ጸባን ስጋን ንነበርትን ዝተፈላለያ ትካላትን ይግበር ከም ዘሎ ብምግላጽ፣ ምርባሕ ኣግማል እውን ብንኡስ መጠን ተጀሚሩ ምህላው ኣረዲኡ። ሕጂ እዚ ሃብቲ እንስሳ ከም ትሪእዎ ኣለኹም ብስርሕኹም ዋላ ብብዝሒ ጥሪቱ እኹል ዝኾነ ዓቕሚ ጥሪት ኣለዎ ክንብል ንኽእል። ከምኡውን እኹል ዝኾነ ዓቕሚ ሞያውያን ይኹን ኣብ ኩሉ ዝነጥፉ ማለት እዩ። ኣብ ሕክምና ይኹን ዋላ ኣብቲ ናይ ምርባሕ ይኹን ኣብ ዛዕባ ምግበን ሕጂ ኣብ ኩሉ ዝነጥፉ ንፉዓት ንጡፋት መንእሰያት ኣለውና። እቲ ቀንዲ ናተን ዕላማ ሕጂ ኣብዚ ንዐን ኣስፊሕኻ ከመይ ጌርካ ነቲ ሃገር ዘድልዮ ጠለባት ስጋ ምቕራብ ማለት እዩ። እሱ ኸኣ ኣብዚ እናስፋሕና ኸኣ በቲ ዝመጸና ጠለባት ከኣ ንዕዳጋ ነቕርብ ማለት እዩ። ክኢላታት ሃብቲ እንስሳ ድማ እቲ ዝካየድ ዘሎ ምርባሕን ምስባሕን ጥሪት ነቶም ብዓውዲ ሕክምና እንስሳን ፋርማስን ክልሰ ሓሳባዊ ፍልጠት ቀሲሞም ዝተመደቡ መንእሰያት ሞያዊ ብቕዓት ዝድልብሉ ባይታ ፈጢሩሎም ከም ዘሎ ብምሕባር፣ ንዘመናዊ ምርባሕ ዝሕግዝ ምቹእ ባይታ ክዋደድ ኣተሓሳሲቦም። ስራሕ ካብ ንግሆ ይጅምር ማለት እዩ። ንግሆ ቅድሚ ምውፋረን ንዐን ኢንስፔክት ጌርካ ኩነታት ጥዕነአን ክወፍራ ይኽእላ ዶ ኣይክእላን ማለት እዩ። ሽዑ ይኸዳ፣ ኣብ መወዳእታ ከዓኒ እተን ዘይክእላ ተኣልየን ከዓኒ ክሊኒክ ኣለወን ናተን፣ መውዓሊ ናይ ሕሙማት ኣሎ። ኣብኡ ውዒለን ከኣ ግቡእ ክንክን፣ ማይ፣ መግቢ ይወሃበን ማለት እዩ። ኣብቲ ናይ ምሸት ከዓኒ ከምዚ ክትሪእዎ ዝጸናሕኩም ከዓኒ ክኣትዋ ከለዋ ከኣ ከም ስርዓት ንዐን ኢንስፔክት ጌርካ ከመይ ውዒለን፣ እተን ንግሆ ዝሕከማ ናይ ምሸት ዝድገማ እንድሕር ኮይነን ንዐን ትርኢ፣ ኣብ መወዳእታ ከኣ እቲ ኩነታት ጥዕናን ኣረጋጊጽካ ከኣ ናብ ምሕላብ፣ ናብቲ መደቀሲኤን፣ ናብ መግቢ ከኣ ኣለዎ ናይ ምሸት ዝወሃብ፣ ናብኡ ትሰደን ማለት እዩ። ብብዝሒ ክትሪኦ ከለኻ ብፐርሰንተጅ ኣብዚ ብዙሕ ሕማም ኣይረኣን እዩ። ኣብ ካልእ እቲ ኣበርክቶታት ከኣ ብጣዕሚ ጽቡቕ ኢለ ኣነ ይገልጾ ማለት እዩ። ኣብ መወዳእታ ኣካያዲ ስራሕ ሕርሻታት ኮርፖሬሽን ዘራእትን ጥሪትን ደቡባዊ ምዕራብ ጋሽ ባርካ ኣቶ ሓይለዝጊ ሃብተ፣ ዝካየድ ዘሎ ምርባሕን ምስባሕን ከብትን ጠለበጊዕን ጽቡቕ ውጽኢት ይርከቦ ከም ዘሎ ብምርግጋጽ፣ ብፍላይ ኣብ ሕርሻታት ገርሰት፣ ዓዲ ዑመርን ዓሊ ግድርን ብዝግበር ዘሎ ጻዕሪ፣ ቁጽሪ ጥሪትን ምህርተንን ዕቤት የመዝግብ ምህላዉ ገሊጾም። እዚ ጥሪት እዚ ኣበርክትኡ ኣዝዩ ልዑል እዩ። እዚ ናይ ስጋ ቀረብ ዓመት ሙሉእ ዘየቋርጽ እዩ ነቕርብ ዘለና። ብፍላይ ኣብዚ ተጠቀምቲ ክሳብ 6 ዓመት ገይረን ዘለዋ፣ ቀጻሊ ተጠቀምቲ ኮይነን ዘለዋ ናይ ስጋ ሓደ እዞም መኮነን ጥዕና ሚኒስትሪ ምክልኻል ዘለዋ ዓበይቲ ሆስፒታላት፣ ወታደራዊ ሆስፒታል ባረንቱ፣ ግላስ፣ ደቀ መሓረ፣ ወታደራዊ ሆስፒታል ሳዋ፣ ካልኦት ሆስፒታላት ናይ ምክልኻልን፣ ካልእ ሳዋ ብዓቢኡ ማእኸል ስልጠና ሳዋ ብምልኦም፣ ማእኸል ስልጠና ዊዓ፣ ማእኸል ስልጠና መጥር፣ እዚኦም ካልኦት ኣካላትን ከኣ፣ እዚኦም ከኣ ኩሉ ግዜ ተጠቀምቲ እዮም። ወርሓዊ ናይ ስጋ ቀረብ ካባና ኢና ካብ ዞባ ንዕድል ማለት እዩ። ኩባንያ ፍርያት ባሕሪ ኤርትራ ጨንፈር ኣስመራ ውሑስ ቀረብ ዓሳ ንምርግጋጽ ይሰርሕ ከም ዘሎ ኣካያዲ እቲ ጨንፈር ኣቶ ዮሴፍ ገብረ ማርያም ሓቢሩ። እቲ ቀንዲ ትካል ኣብ ኣስመራ ኮይኑ፣ ኣብ ባጽዕ እውን ጨንፈር ዕድጊ ከም ዘለዎ ብምጥቃስ፣ ህዝቢ ኣብተን መሸጣ ተዋዲደን ዘለዋ ሕጋውያን ነቑጣታት ውሕስነቱ ዝተረጋገጸ ዓሳ ብርትዓዊ ዋጋ ክዕድግ ብምዝኽኻር፣ ካብተን ነቑጣታት ዓዲጎም ብኽቡር ዋጋ ንዝሸጡ ዘይሓላፍነታውያን ሰባት ንምቁጽጻር ምስ ዝምልከቶም ኣካላት ብምትሕብባር ከም ዝሰርሕ ገሊጹ። ሓላፊ ጨንፈር ሃብቲ ባሕሪ ዞባ ማእከል ኣቶ ኤሳው ትኩእ ብወገኑ፣ ኣብተን ሕጋውያን ነቑጣታት ዝቐርብ ዓሳ ውሕስነቱ ዘተኣማምን ብዋጋ ርትዓውን ስለ ዝኾነ፣ ህዝቢ ብግቡእ ክጥቀመሉ ተላብዩ። ኣቶ ኤሳው ወሲኹ፣ ኣብ ዞባ ማእከል ካብ ዝርከባ ዓሳ ክዝርኣለን ዝኽእላ 85 ዲጋታት፣ ዛጊት ኣብተን 68 ዓሳታት ከም እተዘርአን ዕዉት ከም ዝኾነ ብምሕባር፣ መጠን ናይቲ ኣብ 2025 ዝተረኽበ ምህርቲ ካብቲ ናይ 2024 ብ38 ሚእታዊት ከም ዝዓቢ ኣነጺሩ። ኣባላት ናይቲ ትካል ብወገኖም፣ ህዝቢ ፈቖዶ ጎደና ካብ ዝሽየጥ ክጥንቀቕ ምዒዶም። ኣብ ዓሰብ ብምኽንያት ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ብጨንፈር ሃኮሲኤ ዞባ ደቡባዊ ቀይሕ ባሕሪ ዝተወደበ ሰሚናራትን ውድድር ሓፈሻዊ ፍልጠትን ተኻይዱ። በዚ መሰረት ካብ 7 ክሳብ 9 ሚያዝያ ኣብ ወደብ ዓሰብ ሰሚናር ድሕነትን ጥዕናን ኣብ ቦታ ስራሕ፣ ኣብ ኮርፖሬሽን ሃብቲ ባሕሪ ድማ ውድድር ሓፈሻዊ ፍልጠት ከም እተኻየደ ወኪል ኤሪና ሓቢሩ። ሓላፊ ጨንፈር ሃኮሲኤ ዞባ ደቡባዊ ቀይሕ ባሕሪ ኣቶ ሑሴን ካልድ ኣብ ዘስምዖ ቃል፣ እቲ መደባት ኣካልን መቐጸልታን ናይቲ ንቕሓት ሰራሕተኛታት ክብ ንምባል ዝውደብ ንጥፈታት ከም ዝኾነ ኣብሪሁ። ኣቶ ሑሴን ብተወሳኺ፣ ማሕበር ኩሉ ሰራሕተኛታት ዝሳተፈሉ መድረኻት ምልውዋጥ ተመክሮ ምድላው ካብ ቀንዲ ዕላማታቱ ከም ዝኾነ ኣረዲኡ። ኣብ ንኡስ ዞባ ደቡብ ደንካልያ ብጨናፍር ሚኒስትሪ ጥዕናን ማሕበር ኣእምሮኣውን ምዕባላውን ስንኩላን ዞባ ደቡባዊ ቀይሕ ባሕሪ ዝተወደበ ኣብ ሜላታት ኣተኣላልያ ኣእምሮኣውን ምዕባላውን ስንኩላን ዘተኮረ ኣስተምህሮ ተኻይዱ። እቲ ኣብ ሓሪስለን ዋደን ንወለድን ኣለይትን ዝተዋህበ ስልጠና፣ ኣፍልጦኦም ኣብ ተመሓላለፍቲ ሕማማት ብምዕባይ፣ ነቶም ስንኩላን ዝግበር ናብዮትን ምክትታልን ንምዕዛዝ ዝዓለመ እዩ። ኣደ መንበር ማሕበር ኣእምሮኣውን ምዕባላውን ስንኩላን ጨንፈር ዞባ ደቡባዊ ቀይሕ ባሕሪ መምህር ሓያት ዓብደላ ኣብ ዘስምዐቶ ቃል፣ ዕላማ ማሕበር ንቕሓትን ኣፍልጦን ብምብራኽ፣ ተሳትፎን ኣበርክቶን ስድራ ቤትን ኮምን ንምሕያል ከም ዝኾነ ብምጥቃስ፣ ህይወት ኣእምሮኣውን ምዕባላውን ስንኩላን ንምምሕያሽ፣ ንጸገማቶም ኣብ ግምት ዘእተወ ኣገልግሎት ክረኽቡ ጻዕርታት ይካየድ ከም ዘሎ ኣረዲኣ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ያሴን መሓመድ ብግድኡ፣ ኣፍልጦ ተኣለይቲ ስንኩላን ኣብ ምክልኻል ተመሓላለፍቲ ሕማማት፣ ብፍላይ ድማ ቲቢን HIV ኤድስን ንምዕባይ ተራ ወለዲ ኣገዳሲ ምዃኑ ገሊጹ። ኣመሓዳሪ ንኡስ ዞባ ደቡብ ደንካልያ ኣቶ ሙሳ ሓጂ ኣብ ዝሃቦ መዛዘሚ ቃል፣ ኣብ ህይወት ኣእምሮኣውን ምዕባላውን ስንኩላን ለውጢ ንምምጻእ ንዝካየድ ዘሎ ጻዕርታት ብምሙጋስ፣ ገና ኣብ ገዛ ዘይወጹ ስንኩላን ክህልዉ ስለ ዝኽእሉ፣ ስድራ ቤታት ኣብ ማሕበር ንኽጥርንፍዎም ኣመሓደርቲ ከባቢ ብዕቱብ ክነጥፉ ኣዘኻኺሩ። እዚ ከምዚ ኢሉ እንከሎ፣ ጨንፈር ማሕበር ኣእምሮኣውን ምዕባላውን ስንኩላን ጨንፈር ዞባ ደቡባዊ ቀይሕ ባሕሪ ኣብ 2025 ንዘሰላሰሎ ዕማማት ዝገምገመሉ ኣኼባ ከም ዘካየደ ወኪል ኤሪና ሓቢሩ። ኣብ ንኡስ ዞባ መንደፈራ ኣብ እትርከብ መባእታ ቤት ትምህርቲ ፍረ ቃልሲ ዝርከብ ኣብነታዊ መምህር፣ ባህሊ ልምዓትን ዕቃበን ኣከባቢ ኣብ ተማሃሮኡ ንምስራጽ ይሰርሕ ኣሎ። ኣብ ሞያ መምህርና ን44 ዓመታት ዘገልግል ዘሎ ወዲ 76 ዓመት መምህር ሃብተሚካኤል ገብረስላሴ፣ ኪኖ'ቲ ዘመሓላልፎ ኣካደሚያዊ ፍልጠት፣ ኣብነት ስራሕን ልምዓትን ኣከባብን ብምዃን ንተምሃሮኡ እወታዊ ጽልዋ የሕድረሎም ከም ዘሎ እዩ ዝግለጽ። ኣብታ ዝተመደበላ ቤት ትምህርቲ ተዘካሪ ስራሕ ክገድፍ ብዝብል ኒሕ ፍሉይ ኣበርክቶ ዝገብር ዘሎ መምህር ሃብተሚካኤል፣ ዛጊት ብተበግሶኡ ልዕሊ 100 ሜትሮ ዝንውሓቱ ቀጽሪ ብእምኒ ከም ዝሰርሐ፣ ከምኡውን ኣግራብ ብምክንኻን ነታ ቤት ትምህርቲ ንምውቃብ ብቐጻሊ ከም ዝነጥፍ መሳርሕቱ ይገልጹ። መምህር፣ መራሒ፣ ምሁር፣ ህርኩትን ርህሩህን ዝብል ትርጉም ዝሓዘ ዓቢ ሞያ እዩ ዝበለ መምህር ሃብተሚካኤል፣ ሞያ መምህርና ዝጠልቦ ኩሉ ብምምላእ፣ ንተምሃሮ ኣብነት ብምዃን ዝካየደሉ ዘሎ መንገዲ ካብ ንእስነቶም ምስ እትርእዮም እቲ ዝበለጸ ውጽኢት ከም ዝርከቦ ኣረዲኡ። መባእታ ቤት ትምህርቲ ፍረቃልሲ ኣብ ዓመተ ትምህርቲ 2025 2026 548 ደቂ ኣንስትዮ ዝርከብኦም ብጠቕላላ 990 ተምሃሮ ኣለውዋ። ብኻልእ ወገን ኣብ ምምሕዳር ከባቢ ሽዕብ ሰለባ ንኡስ ዞባ ዒላ በርዒድ ተደኲና ኣብ እትርከብ ናይ መባእታ ማእከላይን ካልኣይን ደረጃ ቤት ትምህርቲ ዕዉት መደባት ምግራብ ከም እተኻየደ ተገሊጹ። ርእሰ መምህር እታ ቤት ትምህርቲ መምህር ሙሴ ስምኦን ኣብ ዝሃቦ ሓበሬታ፣ እታ ካብ 1994 ጀሚሩ ዓመት መጸ ብወፍሪ ተምሃሮ ንልምዓት ዝተተኽለ ኣግራብ ግርማ ናይታ ቤት ትምህርቲ ኮይኑ ከም ዘሎ ሓቢሩ። ዝስዕብ ዜና ሃገራት ወጻኢ እዩ፣ ንምክትታልኩም ደጊመ ይዕድም። ኣብ ዜናታት ወጻኢ፣ ፕረዚደንት ዶናልድ ትራምፕ ሓይሊ ባሕሪ ኣሜሪካ ካብን ናብን ወደባት ኢራን ንዝወጻን ንዝኣትዋን ንግዳውያን መራኽብ ክዓግት ትእዛዝ ሂቡ። ፕረዚደንት ትራምፕ ነዚ ትእዛዝ ዝሃበ ንኣስታት 40 መዓልታት ዝቐጸለ ኲናት ብሰላም ንምዕራፍ ብ11 ሚያዝያ ኣብ ፓኪስታን ዝተኻየደ ዝርርብ ብዘይስምምዕ ድሕሪ ምዝዛሙ እዩ። እቲ ንሰደድ ነዳዲ ዕላማ ዝገበረ ስጉምቲ፣ ኢራን ንመጻብቦ ሆርሙዝ ክሳብ እትኸፍቶን ንቅድመ ኲነት ኣሜሪካ ክሳብ እትቕበልን ከም ዝቕጽል ፕረዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሓቢሩ ኣሎ። ማእከላይ እዚ ኣሜሪካ ብዘውጽኦ መግለጺ፣ እቲ ስጉምቲ ካብ ሎሚ 13 ሚያዝያ ተግባራዊ ከም ዝኸውን ኣፍሊጡ። ይኹን እምበር፣ እቲ ስጉምቲ ብመጻብቦ ሆርሙዝ ኣቢለን ናብ ካልኦት ሃገራት ንዝሓልፋ ንግዳውያን መራኽብ ከም ዘይምልከት ማእከላይ እዚ ኣሜሪካ ኣነጺሩ ኣሎ። እዚ ከምዚ ኢሉ እንከሎ፣ መንግስቲ ኢራን እቲ ብፕረዚደንት ትራምፕ ዝተዋህበ ትእዛዝ ንዝተበጽሐ ግዝያዊ ስምምዕ ምቁራጽ ተኹሲ ዝጥሕስ ከም ዝኾነ ብምግላጽ ብትሪ ኮኒንዎ። ሓለዋ ሰውራ ኢራን ብወገኑ፣ ናብ መጻብቦ ሆርሙዝ ዝቐረበት ዝኾነት ወተሃደራዊት መርከብ ኣሜሪካ ተሪር ስጉምቲ ከም ዝወስደላ ኣጠንቂቑ ኣሎ። ብኻልእ ወገን፣ ድሕርቲ ብፕረዚደንት ትራምፕ ዝተዋህበ መግለጺ፣ ዋጋ ነዳዲ ኣብ ዕዳጋታት ዓለም ንበርሚል ካብ 95 ናብ 103 ዶላር ከም ዝነሃረ ተቓሊሑ። ፊሊፒንስ፣ ኣሜሪካን ኣውስትራልያን ኣብ ኣከራኻሪ ማያት ባሕሪ ደቡብ ቻይና ሓበራዊ ወተሃደራዊ ልምምድ ኣካይደን። ሰለስቲኤን ሃገራት ነዚ ልምምድ ከካይዳ ኣብ ውሽጢ እዚ ዓመት ንካልኣይ ግዜ እዩ። ሚኒስትሪ ምክልኻል ፊሊፒንስ ኣብ ዘውጽኦ መግለጺ፣ እቲ ካብ 9 ክሳብ 12 ሚያዝያ ዝተኻየደ ልምምድ ሓበራዊ ዓቕሚ ሰራዊት መሻርኽቲ ሃገራት ንምድልዳል ዝዓለመ ምዃኑ ኣፍሊጡ። ኣብቲ ልምምድ ዘመናውያን መራኽብ ውግእ፣ ነፈርቲ ኲናትን ናይ ስለያ ነፈርትን ከም እተሳተፋ እቲ ሚኒስትሪ ብተወሳኺ ሓቢሩ። እቲ ልምምድ ምትፍናን ፊሊፒንስን ቻይናን ብጉዳይ እጀታ ማያዊ ግዝኣት ባሕሪ ደቡብ ቻይና ዓሪጉ ኣሉ ኣብ ዘሎ እዋን ብምክያዱ፣ ነቲ ዘይምርድዳእ ከጋድዶ ከም ዝሰግእ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። ኣሜሪካ ኣብ ፊሊፒንስ ንዘሎ መዓስከራታ ከተስፍሖን ዘመናዊ ኣጽዋር ክትተክልን ተሰማሚዓ ምህላዋ ዝጠቕሱ ጸብጻባት፣ ከም ሳዕቤኑ ጸጥታዊ ወጥሪ ናይቲ ከባቢ፣ ብቐንዱ ከኣ ናይ ባሕሪ ደቡብ ቻይና መሊሱ ክኸርር ከም ዝኽእል ይእምቱ። ኣሜሪካ ኣብቲ ከባቢ ትገብሮ ዘላ ምትእትታው፣ ነቲ ብጉዳይ እጀታ ዝተኸስተ ዘይምቅዳው ካልእ ኣንፈት ከየትሕዞ ቻይና ተቓውሞኣ ክትገልጽ ጸኒሓ እያ። ደቡብ ኮርያን ፖላንድን ክልተኣዊ ዝምድነአን ናብ ኩሉ መዳያዊ ስትራቴጂካዊ ሽርክነት ከዕብይኦ ተሰማሚዐን። እዚ ስምምዕ ዝተበጽሐ ኣብ ደቡብ ኮርያ ምብጻሕ ዝፈጸመ ቀዳማይ ሚኒስተር ፖላንድ ዶናልድ ቱስክ ምስ ቀዳማይ ፕረዚደንት ሊ ጄ ሚዩንግ ኣብ ከተማ ሶል ኣብ ዝገበሮ ርክብ እዩ። ክልቲኦም መራሕቲ ነቲ ኣብ 2022 ዝተኸተመ ናይ 44.2 ቢልዮን ዶላር ወተሃደራዊ ስምምዕ ንምትግባርን ንምስፋሕን ተሰማሚዖም። ብዘይካዚ ኣብ ዓውድታት ጸዓት፣ ትሕተ ቅርጺ፣ ስነ ፍልጠት፣ ቴክኖሎጂን ህዋን ምትሕብባርን ክገብራ ኣብ ምርድዳእ በጺሖም። እዚ ከምዚ እንከሎ፣ ክልቲኦም ፕረዚደንታት ኣብ መንጎ ሃገራቶም ቀጥታዊ ናይ ኣየር በረራ ንምክያድ ኣብ ዘኽእል መዳያት ከም እተመያየጡ ተሓቢሩ። ቀዳማይ ሚኒስተር ዶናልድ ቱስክ ድሕሪ 27 ዓመታት ናብ ደቡብ ኮርያ ብወግዓዊ ምብጻሕ ዝፈጸመ ናይ ፈለማ መራሒ ፖላንድ እዩ። ክቡራት ተኸታተልቲ፣ ዜና ንምዝዛም ኣርእስቲ ክንደግም። ኣብ ፕሮጀክት ሕርሻ ዓዲ ዑመር ምርባሕ ምሩጻት ጥሪት ኣተባባዒ ውጽኢት ይርከበሎም። ኩባንያ ፍርያት ባሕሪ ኤርትራ ውሑስ ቀረብ ዓሳ ኣብ ኩሉ ንምብጻሕ ይሰርሕ ኣሎ። ኣብ ዓሰብ ብምኽንያት ኣህጉራዊ መዓልቲ ሰራሕተኛታት ሰሚናራትን ውድድር ሓፈሻዊ ፍልጠትን ተኻይዱ። ፕረዚደንት ትራምፕ ሓይሊ ባሕሪ ኣሜሪካ ካብን ናብን ወደባት ኢራን ንዝወጻን ንዝኣትዋን ንግዳውያን መራኽብ ክዓግት ትእዛዝ ሂቡ። ፊሊፒንስ፣ ኣመሪካን ኣውስትራልያን ኣብ ኣከራኻሪ ማያት ባሕሪ ደቡብ ቻይና ሓበራዊ ወታደራዊ ልምምድ ኣካይደን። ደቡብ ኮርያን ፖላንድን ክልተኣዊ ዝምድነአን ናብ ኩሉ መዳያዊ ስትራቴጂካዊ ሽርክነት ከዕብይኦ ተሰማሚዐን። ክቡራት ተኸታተልቲ፣ ሓፈሻዊ ናይ ሰዓት ዜና ኣብዚ ፍጸም፣ ምስ ተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።